ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ኣስመራ ማራቶን 2025 ናይ ናሆም ኤርምያስ ሰንዓፈ ግዜ ይመሓየሽ ዶ ይኸውን? ኣብዚ ንሻምናይ ግዜኡ ዝሰላሰል ሃገራዊ መለክዒ ሒዙ ዘሎ ውድድር፣ ሓሓደ ኣትለታት ካብ ዩጋንዳ፣ ኬንያ፣ ደቡብ ሱዳንን ታንዛንያን ክሳተፍዎ እዮም። ዞባታት ደቡብን ማእከልን ጋሽ ባርካን ከምኡውን ክለብ ደንደን ናይ ውልቂ ጎየይትን ድማ ንሓንቲ ዕላማ ክቃለሱ እዮም። ዞባ ደቡብ ዝሓለፈ ዓመት መንገዲ ኣትሌት ዓወት ሃብተ ዕውት ናይዚ ውድድር ምንባራ ይዝከር። ዓወት ግና ሰሪ ኣጋጢሞም ዝጸንሐ መጉዳእቲ ኣብዚ ሕጂ ዝካየድ ውድድር ኣይክሳተፍን እዩ። እንተ እታ ሽዱሽተ ኣትለታት ከም ተሰልፍ ትግለጽ ደቡብ ናይ ዓሚ ዓወታ ንምድጋም እጅግኣ ሰብሲባ ኣላ። ናይ 2023 ዕውት ናይዚ ውድድር ኣትለት ናሆም ኤርምያስ ሰንዓፈ ሓደ ካብቶም ንጋሽ ባርካ ዝወከሉ ኣትለታት እዩ። እዚ መንእሰይ ዝሓለፈ ዓመት ልዑል ግምት ተዋሂብዎ ክንሱ ውድድሩ ክዛዝም ኣይከኣለን። ኣብዚ ሰንበት ዝካየድ ውድድር ግና ኣብ ፖዲየም ክድይብ ምዃኑ ብርእሰ ተኣማንነት ገሊጹ ኣሎ። ምኩራት ኣትለታት ብርሃነ ጸሃየን መርሃዊ ተኸስተን እውን ማልያ ናይዛ ዝዓበየት ዞባ ናይ ሃገርና ዝወድዩ እዮም። ብኣንጻሩ ኣብ ዝሓለፈ ክልተ ዓመታት ኣብ ኣስመራ ማራቶን መድረኽ ዝደየበ ኣትለት ዘይነበራ ዞባ ማእከል ሎሚ ናብ ፖዲየም ንምድያብ ዝያዳ ክትጽዕት ትጽቢት ይግበረላ። እዛ ዝበዝሕ ንጥፈታት ስፖርት ብዓቢኡ ከኣ ጉያ ዝካየደላ ዞባ ዝሓለፈ ዓመት መንገዲ ኣትለት ሜሮን ተኽለኣብ ራብዓይ ደረጃ ሒዛ ምንባራ ይዝከር። ኣብዚ ዝተፈላለየ ዓውዲ ተወዳዳሪት ዕውትቲ ክትከውን ክኢላ ዘላ ክለብ ደንደን ሚኒስትሪ ምክልኻል መንገዲ ዑቕባይ ጸጋይን ሙሴ እስቲፋኖስን ካልኣይን ሳልሳይን ደረጃ ሒዛ ነይራ ኣብ 2024። ኣብዚ ናይ ሎሚ ዓመት ድማ ካብተን ተወዳደርቲ ኮይና ብምቕራብ ክትዕወት ብዙሓት ደገፍታ ይጽበይዋ። ኣብዚ ክልተ ኣቀላጠፍቲ ውድድር ዘለዎ ጸወታ ተሳተፍቲ ሃገራት እውን ግምት ዘይወሃበን ኣይኮነን። ወላ እኳ እቶም ዝሓለፉ ዓመት ዝመጹ ኣትለታት በዳህቲ ኣይንበሩ፣ ኣብ 2023 ግና ኡጋንዳ መንገዲ ኣትለት ቤን ቸልሞ ኣቢላ ዕውት ናይዚ ውድድር ንምዃን ሓያል ተወዳዳርነት ኣርያ ምንባራ ይዝከር። ኣብ ዝተፈላለየ ዓውዲ ተወዳዳሪትን ዕውትን ክትከውን ክኢላ ዘላ ክለብ ደንደን ሚኒስትሪ ምክልኻል መንገዲ ዑቕባይ ጸጋይን ሙሴ እስቲፋኖስን ካልኣይን ሳልሳይን ደረጃ ሒዛ ነይራ ኣብ 2024። ኣብዚ ናይ ሎሚ ዓመት ድማ ካብተን ተወዳዳሪቲ ምዃና ብምቕራብ ክትዕወት ብዙሓት ደገፍታ ይጽበይዋ። ኣብዚ ክልተ ኣቀላጠፍቲ ውድድር ዘለዎ ጸወታ ተሳተፍቲ ሃገራት እውን ግምት ዘይወሃበን ኣይኮነን። ወላ እኳ እቶም ዝሓለፉ ዓመት ዝመጹ ኣትለታት በዳህቲ ይንበሩ፣ ኣብ 2023 ግና ኡጋንዳ መንገዲ ኣትለታ ቤን ቸልሞ ኣቢላ ዕውት ናይዚ ውድድር ንምዃን ሓያል ተወዳዳርነት ኣርያ ምንባራ ይዝከር። ናሆም ሰንዓፈ ንኤርትራ ዋሕስ ከም ዝኾና እውን ኣይርሳዕን። ብሓፈሻ ግን ኣብዚ ብዘለዋ ብራኸ ኣብ ዓለም ሻድሸይቲ ዝበረኸት ከተማ ምዃና ትግለጽ ከተማ ኣስመራ ዝካየድ ውድድር ክብድሆም ከም ዝኽእል ፈላጣት ናይዚ ዓውዲ ይገልጹ። እዚ ከምዚ ኢሉ እንከሎ ናይዚ ውድድር ግዜ ንዘመሓይሽ ኣትለት 1000 ዶላር፣ 15,000 ናቕፋ ሽልማት ተዳልዩሉ ኣሎ። ናሆም ሰንዓፈ ኣብ 2023 ዝሃረሞ 2 ሰዓትን 14 ደቂቕን 21 ካልኢትን እዩ ዝቐልጠፈ ግዜ ናይዚ ውድድር ኮይኑ ዘሎ። ብዘይካዚ ማዕረ ማዕረ እዚ ውድድር ናይ ደቂ ኣንስትዮ ናይ 10 ኪሎ ሜትር ጸወታ ክህሉ እዩ። ናይ ዝሓለፈ ዓመት ዕውቲ ናይዚ ውድድር ኦሎምፒካዊት ኣትለት ናዝሬት ወልዱ ብዘይምህላዋ ከኣ እዚ ጸወታ ዝያዳ ኣብ መንጎ ኦሎምፒካውያን ኣትለታት ዶልቺ ተስፉን ራሄል ዳንኤልን ክሕጸር ትጽቢት ኣሎ። እተን ዝተረፋ ናይ ደቡብን ማእከልን ክለብ ደንደን ኣትለታት እውን ሰናፋት ኣይኮናን። ፓራ ኣትለታት ናይ ዊልቸር ውድድር እውን ከም ናይ ዝሓለፈ ዓመታት ኣብ ክልተ ናይ ዓንዲ ሕቖን ናይ መሓውርን ስንክልና ተኸፊሎም ክጻወቱ እዮም። ቅድሚ እዚ ኩሉ ውድድር ድማ ካብ 7:30 ቅድሚ ቀትሪ ጀሚሩ ኣብ ሲኔማ ሮማ ክሳብ ባሕቲ መስከረም ዝኾነ ሰብ ክሳተፎ ዝኽእል ናይ ሓፋሽ ጉያ ክህሉ እዩ። ከምዚ እውን ኣሎ። ክልተ ሰባት መዛዘሚ ጸወታ ቻምፒየንስ ሊግ ንምዕዛብ ን27 ሰዓታት ኣብ ሸቓቕ ተሓቢኦም። ክልተ ኣፍቀርቲ ኩዕሶ እግሪ ዝኾኑ ደቂ ቤልጅም ዝሓለፈ ሰሙን ኣብ ከተማ ሙኒክ ኣሊያንዝ ኣሬና ዝተኻየደ ናይ ፍጻመ ጸወታ ቻምፒየንስ ሊግ ብነጻ ንምክትታል ን27 ሰዓታት ኣብ ሸቓቕ ከም ዝተሓብኡ ገሊጾም። ኔል ረሜሬን ሰነ ሃቨርበርክን ንቴሌቪዥን ቤልጅም ኣብ ዝሃብዎ መግለጺ፣ ነቲ ኣብ መንጎ ፒኤስጂን ኢንተር ሚላን ዝተኻየደ ጸወታ ንምክትታል ቅድሚ ሓደ መዓልቲ ናይቲ ጸወታ ናብ ሜዳ ከም ዝኣተዉ ሓቢሮም። ነቲ ንልዕሊ ሓደ መዓልቲ ኣብ ሸቓቕ ዝገበርዎ ግዜ ክዝክሩ እንከለዉ፣ መጻንሒ ዝኾነና ጠዓሞት ነይሩና እዩ። ግዜ ንምሕላፍ ድማ ብሞባይልና ንጻወት ነይርና ኢሎም። ንሳቶም ወሲኾም፣ መብራህቲ ናይቲ ዝነበርናዮ ሸቓቕ ብምሉኡ ሰዓታት ተወሊዑ ነይሩ። ኮፍ መበሊና ምቹእ ኣይነበረን። ድቃስ እሞ ዘይሕሰብ እዩ። እዚ ኸኣ ኣካላውን ኣእምራውን ጸገም ፈጢሩልና ኢሎም። እዞም ኣፍቀርቲ ኩዕሶ እግሪ ድሕሪ ትጽቢት 27 ሰዓታት ኣብቲ ናይ ጸወታ ዕለት ደገፍቲ ዓይኒ ምድሪ ክጥቀሙ ምስ መጹ ካብቲ ዝነበርዎ ስፍራ ወጺኦም ካብ ሸቓቕ ምስ ወጹ ኮፍ መበሊ ንክሕዙ መስርሕ ምርኣይ ትኬት ክሓልፍዎም ነይርዎም። ነዚ ኩነታት ድማ ተጠንቂቕና ነቲ ናይ ጸጥታ ሓለዋ ተዓዚብናዮም። ውሑድ ኣቓልቦ ናብ ዝነበሮ ቦታ ብምኻድ ኣብ ኢድና ሒዝናያ ዝነበርና ቴሌፎን ምግብን ከም መኸወሊ ተጠቒምና ሰጊርና። ኣብ መወዳእታ ድማ ኣብ ውሽጢ በጺሕና ክብሉ ገሊጾም። እቲ ናይ መዛዘሚ ግጥም ብዓወት ፒኤስጂ 5-0 ክዛዘም እንከሎ፣ እዞም ኣብ ሸቓቕ ናይ 27 ሰዓታት ዝተሓብኡ ደገፍቲ ፒኤስጂ ብምንባሮም ኣብ ዕምርና ካብ ዝረኣናዮ ጸወታ ኩዕሶ እግሪ እቲ ዝበለጸ እዩ ብምባል ገሊጾም። ንዘይሞተ ተጻዋታይ ዝኽሪ ዝገበረት ጋንታ ይቕሬታ ትሓትት። ኣብ ላዕለዋይ ሊግ ቡልጋርያ ትጻወት ክለብ ኣርዳ ካርድዛሃሊ ዝሓለፈ ወርሒ መጋቢት ምስ ክለብ ሌቭስኪ ሶፊያ ኣብ ዝነበረ ጸወታ ነቲ ድሕሩ ብህይወት ከም ዘሎ ዝተረጋገጸ ተጻዋታያ ነበር ፐትኮ ጋንቸቭ ንዝኽሪ ሕልፈት ጌራትሉ። እዘን ክልተ ክለባት ጸወታ ቅድሚ ምጅማረን ብምሉኦም ተጻወትትን ደያኑን ኣብ ማእከል ሜዳ ኣራእሶም ብምድፋእ ንኽብሪ ጋንቸቭ ንደቂቕ ዝኽሪ ገይሮምሉ። እንተኾነ እቲ ጸወታ ቅድሚ ምዝዛሙ ክለብ ኣርዳ ኣብ ናይታ ክለብ ገጻት ማሕበራዊ መራኸቢታት ጌጋ ሓበሬታ ከም ዝበጽሖም ብምሕባር ንስድራ ቤት ጋንቸቭ ይቕሬታ ሓቲቶም። እታ ክለብ ምምሕዳር ክለብ ኩዕሶ እግሪ ኣርዳ ንናይ ቅድም ተጻዋታይና ቸትኮ ጋንቸቭን ፈተውቱን ካብ ልቢ ይቕሬታ ንሓትት። ብዛዕባ ሞቱ ጌጋ ሓበሬታና ተቐቢልና። ንሕና ንጋንቸቭ ነዊሕ ናይ ጥዕና ዓመታት ብዓወት ኣርዳ ሓጎስን ንምነየሉ ክትብል ጽሒፋ። ደቂ ኣንስትዮን ቆልዑን ጥራይ ክዕዘብዎ ዝተፈቕደ ግጥም ቅድሚ 14 ዓመት ፌደሬሽን ኩዕሶ እግሪ ቱርኪ ዕውልና ንምብዳህ ደቂ ተባዕትዮ ናብ ስታድዩም ንከይኣትዉ ከልኪሉ። ፌደሬሽን ኩዕሶ እግሪ ቱርኪ ነቲ ስነ ስርዓት ዝተሓረሞ ባህሪ ደገፍቲ ንምእላይ ንፈነርባቸ ክእግዳ እንከሎ፣ ጸወታ ንምዕዛብ ደቂ ኣንስትዮን ትሕቲ 12 ዓመት ዝዕድሚኦም ቆልዑን ጥራይ ሜዳ ክኣትዉ ድማ ኣፍቂዱ። ኣብቲ ፈነርባቸ ኣብ ወርሒ መስከረም 2011 ኣንጻር ሚኒሳፖር ዘካየደቶ ግጥም ድማ 41 ሽሕ ደቂ ኣንስትዮን ቆልዑን ኣብ ሜዳ ብምርካብ ተኸታቲሎሞ። ፌደሬሽን ኩዕሶ እግሪ ቱርኪ ነዚ ውሳነ ከሕልፍ ዝተገደደ ደገፍቲ ፈነርባቸ ኣብ ወርሒ ሓምለ ኣብ ዘካየድዎ ምሕዝነታዊ ግጥም ብዘንጸባረቕዎ ዕግርግር እዩ። እዛ ኣብ ከተማ ኢስታንቡል እትርከብ ክለብ ፈለማ ኣብ ሜዳኣ እተካይዶ ክልተ ግጥም ብዘይ ደገፍቲ ክትጻወት እኳ ተወሲኑ እንተነበረ፣ ነቲ ውሳኔ ብምፍኳስ ደቂ ኣንስትዮን ቆልዑን ናብ ሜዳ ክኣትዉ ተፈቒድዎም። ተጻወትትን ኣካየድትን ስፖርት ነዚ ኣጋጣሚ ከም ፍሉይ ታሪኻዊ ዕለት ከም ዝርእይዎ ብምግላጽ፣ ደስ ዘብል ኣጋጣሚ ምንባሩ ክሕብሩ እንከለዉ፣ እቲ ኣጋጣሚ ድማ ኣብ ታሪኽ ዓለም ናይ መጀመርያ ደቂ ኣንስትዮን ቆልዑን ጥራይ ዝተኸታተልዎ ጸወታ ብምዃኑ ተሰኒዱ። ማንቸስተር ሲቲ ኣብ ዓመተ ስፖርት 2024-2025 ካብ ዝነበራ ክብሪ ወሪዳ። ኣብ 2016-2017 ንፐፕ ጓርዲዮላ ናብ ኢትሓድ ካብ ዘምጽኣቶ ግዜ ብዘይ ዝኾነ ተጠቃሲ ዓወት ዝሓለፈት ዓመት ኮይና ኣላ። ንዝነበራ ክብሪ ንምምላስ እምበኣር ኣብ ክረማት ብዙሕ ለውጢ ንምግባር ኣንቂዳ ትርከብ። ከም መሰረት ዳግመ ምህናጽ ሲቲ ከኣ ኣብ ርእሲ ዋንጫ ክለባት ዓለም ንምስታፍ ኣብ ትገብሮ ዘላ ምድላዋታ ንኣከፋፋሊ ኤሲ ሚላን ተጃኒ ሪያንደርስ ብ63 ሚልዮን ዶላር ንምፍራም ኣፈናዊ ስምምዕ ጌራ ከም ዘላ ተገሊጹ። እዚ ወዲ 26 ዓመት ሆላንዳዊ ተጻዋታይ እምበኣር ኣብ ክረማት ናብ ሲቲ ዝሰጋገር ቀዳማይ ተጻዋታይ ክኸውን ከም ዝኽእል እቲ ዝወጸ ሓበሬታ የረድእ። ደብሩይና ካብ ሲቲ ተፋንዩ ኣብ ዘለወሉ እዋን መጻኢ ጉንዶጋን ሲልቫን ንጹር ኣብ ዘየለወሉ ግዜ ምምጻእ እዚ ሆላንዳዊ ተጻዋታይ ሩፍታ ዝህብ ምዃኑ ይንገረሉ። ብዙሓት ወገናት ድማ ሬይንደርስ ንደብሩይና ተኪኡ ሓላፍነት መስመር ምክልኻል ሲቲ ክስከም እዩ ይብሉ። ሃገራዊት ጋንታ ሆላንድ ጽባሕ ቀዳም ምስ ሃገራዊት ጋንታ ፊንላንድ እተካይዶ መጻረዪ ጸወታ ዋንጫ ዓለም ንምስታፍ ኣብ ሃገሩ ዝርከብ ሬይንደርስ ነዚ ምስ ሲቲ በጺሕዎ ዘሎ ስምምዕ ኣመልኪቱ ኣብ ዝሃቦ መግለጺ፣ ሓቂ እዩ፣ ብውልቂ ኣብ ስምምዕ በጺሕና ኣሎና፣ ገለ ሒደት ዝርዝራት ግን ተሪፉና ኣሎ። ኣብዚ ግዜ እዚ ተጻዋታይ ኤሲ ሚላን እየ፣ ከኽብሮ ድማ ኣሎኒ። እዛ ክለብ እንታይ ከም ትገብር ክንርኢ ኢና፣ ኪኖ እዚ ዝብሎ የለን ኢሉ። ጉዕዞ ተካኢ ደብሩይና ክኸውን ዝተሓረየ ሬይንደርስ ኣብዚ ቀረባ መዓልታት ክጽንበር ትጽቢት ይግበር። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩም ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።